መደባት ናትና ትከታተሉ ብምህላኩም ኣዚና ኢና እነመስግን ክቡራትን ክቡራንን ተኸታተልትና። ናብዛ ትቕጽል መደብና ክንሰግር። እዛ ትቕጽል መደብና መንግስቲ ኤርትራ ብዛዕባ ዝፈጥሮም ዕድላት ናይ ትምህርቲ ይኹን ናይ ስራሕ ዕድላት ዝተፈላለዩ ዕድላት ይፈጥር እዩ። ሓደ ናይዚ ክንሪኦ ንኽእል ማትሪክ ኣብ 12 ክፍሊ መልቀቒ ፈተና እንገብሮ ገለ ብዝተፈላለየ ኣጋጣሚታት ዘይሰግሮ ወይ ድማ ዘይዕወቱ ኣለዉ፣ ኣብ ዝተፈላለየ ጽፍሒ ዝጸንሑ ማለት እዩ። ነዚኦም ካልኣይ ዕድል ይፍጠረሎም እዩ። ተፈቲኖም ድማ እንድሕር ተዓዊቶም ናብቲ ዝቐጽል ናይ ትምህርቲ ዕድል ክሰግሩ ይኽእሉ ማለት እዩ። ኣብ ዝተፈላለየ መደባት እውን ተኸታቲልናዮ ኣለና። ይቐርብ እዩ ልዋም። ንሶም ጥራሕ ዘይኮኑ ኣብ ሓይልታት ምክልኻል ዘለዉ፣ ገለ እውን ኣብ ትምህርቲ ጸኒሖም ይተርፉ እሞ ካልኣይ ዕድል ይወሃቦም እዩ። እዛ ሕጂ ንዕዘባ መደብ ክቡራት ተኸታተልትና ቅድሚ እዚ ኣዋጅ ምውፅኡ ማለት ብምኽንያት እዚ ኣጋጢሙ ዘሎ ሕማም ቫይረስ ኮሮና ዝተሳእለት ዝተሰነደት ምዃና ኣቐዲምና ክንሕብረኩም ንፈቱ። ምኽንያቱ ምድንጋራት ከይፍጠር ናብታ መደብ ክንሰግር ኢና። ናብ ኣዳላዊኣ ደጊምና ክንምለሰኩም ኢና። ምሳና ሕበሩ። ዓለምና ብቴክኖሎጂ ክትሕምብብን ኣብዚ ዘላቶ ጥርዚ ምዕባለ ንክትበጽሕን ተራ ትምህርቲ ቀሊል ኣይነበረን። ጥቕሚ ናይ ትምህርቲ ዘይርድኦ ሰብ መቸም ዘሎ ኮይኑ ኣይስማዕን። ትምህርቲ ዓንዲ ሕቖ ኩለንተናዊ ምዕባለ ሓንቲ ሃገር ምዃኑ ዘይከሓድ ሓቂ እዩ። ድልዱል ሰረተ ትምህርቲ ዘለዋ ሃገር ብልጽግትን ከምኡውን ንቑሓት ዜጋታት እትውንን ትኸውን። ዝተፈላለያ ሃገራት ጥቕሚ ትምህርቲ ስለ ዝተረድአን ዓቢ ወጻኢ ብምግባር መኣዲ ትምህርቲ ኣብ ምድራዕ ይርከባ። ምኽንያቱ ዝተምሃረ ሕብረተሰብ ስልጥቲ ሃገር እዩ ዝፈጥር። ትምህርቲ ኣብ ዝኾነ ግዜን ቦታን ዝተፈላለየ መግለጽታት ይወሃቦ እዩ። ትምህርቲ ናይ ዘለኣለም ሃብቲ ይበሃል። ምኽንያቱ ትምህርቲ ብህይወት ክሳብ ዘለኻ እትጥቀመሉ ደፋኢ ሓይሊ ስለ ዝኾነ። ትምህርቲ መብራህቲ ህይወት እውን ይበሃል። ምኽንያቱ ልክዕ ከምቲ ጩራ ብርሃን ኣብ ጉዕዞ ህይወትና ዘብርሃልና ስለ ዝኾነ። ትምህርቲ ኣብ ዝኾነ መዳያት ኣገዳሲ ባእታ እዩ። ዝኾነ ገስጋስ ናይ ሓንቲ ሃገር ኣብ ትምህርቲ ዝተመርኮሰ እዩ። ስለ ዝኾነ ድማ እዩ ትምህርቲ ናይ ቀዳምነታት ቀዳምነት ዝወሃቦ። ነዚ ሓቂ እዚ ብምርዳእ እምበኣር መንግስቲ ኤርትራ ካብ ጽባሕ ናጽነት ኣትሒዙ ንመኣዲ ትምህርቲ ናይ ቀዳምነታት ቀዳምነት ብምሃብ ክሰርሓሉን ጸኒሑን ኣሎ። ትምህርቲ ንኹሉ ብዝብል መሪሕ ጭርሖ ኣብ ኩሉ ቦታታት ሃገር ምዕሩይ ዝኾነ ትምህርቲ ንምብጻሕ ድማ ልዑል ጻዕሪ የካይድ ኣሎ። እዚ ኣብ ኩርምናዕ ዝረኣናዮ ንጥፈታት ከኣ ህያብ ኣብነት ናይዚ እዩ። እዚ ትምህርቲ ኣብ ሰራዊት ዕላምኡ ንሱ እንታይ እዩ እንተልካ ከዓኒ ኣጠቓላሊ ንቑሕ ሰራዊት፣ ንቑሕ ሰራዊት ጌርካ ንቑሕ ህዝቢ ከዓ ጌርካ ኣለኻ ማለት እዩ። ምክንያቱ ሓደ ሰራዊት ነፍሲ ወከፍ ሰብ፣ ነፍሲ ወከፍ ኣብ ስድራ ዝኣልየሉ ኩነታት ስለ ዘሎ፣ ሓደ ሰራዊት ተተማሂርካ ብሃገር ደረጃ ጥራሕ ዘይኮነ፣ እታ ስድራ እውን ስለ ዝምህራ፣ እታ ስድራ ተተማሂራ ከዓ ትጠውያ ከዓ ሃገር ማለት እዩ። ስለዚ እሱ ስለ ዝኾነ እዚ እዩ እቲ ረኣያ ከዓ እቲ መንግስትን እቲ ሃገርን ነዚ ስለ ዝረኣያ ከዓ ኣብ ሰራዊት ትምህርቲ ከካየድ ክኢሉ ማለት እዩ። ብሓፈሻ ብፍላይ እዚ ምዕራብና ካብቲ ናይተን ካልኦት ኣሃታት ዝፍለ እኳ እንተዘይኮነ፣ ብግንባርና ደረጃ ክትሪኦ ከለኻ ግን እቲ ትምህርቲ ኣቐዲሙ ዝነበረን ዝቕጽል ዘሎን እዩ። ኩርምናዕ ዝተፈላለየ ትምህርታዊ ንጥፈታት ሓይልታት ምክልኻል ኤርትራ ዝካየደላ ቦታ እያ። እዚ ቤት ትምህርቲ ኣስታት 34 ክፍልታት ከምኡ እውን ደረጅኡ ዝሓለወ ሓደ ቤት ንባብን ናይ ኣይቲ ክፍልን ሓቒፋ ትርከብ። ከምኡ እውን ሓያል ተመክሮ ዘለዎምን ፍልጠቶምን ከመሓላልፉ ለይትን ቀትርን ዝጽዕሩ መምሃራን ኣለዎ። ብዛዕባ ናይ ትምህርቲ ኩነታት፣ ተጋዳላይ ሕጂ ጥዩ ዝተጣይሰ ነይሩ ማለት እዩ። ቅድሚ እዚ ናይ ኩነታት ናይ ወያነ ቅድሚ ምጅማሩ ተጣይሰ ነይረ። ተጣይሰ ነይረ፣ እመሃር ከዓ ነይረ። ድሕሪ ምጥያሰሲ ትምህርቲ ኣትየ ነይረ ማለት እዩ። ኣጋጣሚ ኮይኑ ግን ነታ ኩነታት ናይ ወያነ ምስ መጸት ኣባል ሰራዊት ስለ ዝኾንኩ ግድን ክኸትት ስለ ዝነበረኒ ከቲተ። ልክዕ 98 እንታይ ገይረ፣ እዚኣ ጀነራል ሽዑ ኣብ ሰቨንዝ ግሬድ እዩ ነይሩ፣ ናይ ጀነራል ሕጂ ሻምናይ ዝወሃብ ዘሎ። ሸዓ ተሳቲፈ ከቲተ። ካብኡ ክሳብ ሕጂ ሓንቲ ዓመት ሻምናይ ክፍሊ እንደገና ብሰራዊት ተማሂረ። ካብኡ ንደሓር ግን እቲ ናይ ሃይ ስኩል ዕድል ስለ ዘይነበረ ከይተምሃርና ጸኒሕና። ሕጂ ካብ 2017 ንደሓር ግን ኣብዚ ግንባር ናይ ካብ ታሽዓይ ክፍሊ ወይ ከዓ ናይ ሃይ ስኩል ትምህርቲ ዕድል ስለ ዘጋጠመ ካብ 2017 ክሳብ ሕጂ እዩ ዝኸውን ዘሎ ማለት እዩ። 12 ክፍሊ በፂሕና ማለት እዩ። ኣብዚ ውሽጢ 3 ዓመት ኮርስስ እዩ ማለት እዩ። 12 ክፍሊ ጌርና፣ ሕጂ 2020 ማትሪክ ጌርና ማለት እዩ። ተምሃሮ እዚ ቤት ትምህርቲ ኣባላት ሰራዊት ኮይኖም ብዝተፈላለየ ምኽንያታት ካብ ትምህርቲ ዓለም ርሒቖም ዝነበሩ እዮም። ስለዚ ድማ እዩ ናይ ትምህርቲ ዕድላት ዝተፈጥረሎም። ዕላማ ናይዚ ትምህርቲ ኸኣ ተምሃሮ ፍልጠቶምን ደረጃኦምን ንምዕባይ ንነብሶም ኮይኖም ኣብ ምዕባለ ናይ ሃገር እውን እጃሞም ንምብርካት እዩ። እዞም ተምሃሮ ካብ ዝተፈላለየ ክፍለ ሰራዊታትን ኣሃዱታትን ዝተዋፅኡ እዮም። ኣብ ኣሃዱታቶም ናይ መባእታን ካልኣይን ደረጃ ትምህርቶም ድሕሪ ምክትታል ናይ ካልኣይ ደረጃ ትምህርቶም ኣብዚ ኣብ ኩርሙናዕ ትርከብ ቤት ትምህርቲ ኣውላ ቀጺሎም። እዚ ቤት ትምህርቲ ኣብ ታሕሳስ 2016 ብታሽዓይ ክፍሊ ጀሚሩ። ብሓገዝ ሚኒስትሪ ትምህርቲ ድማ ዓቕሙን ደረጅኡን ክዕቢ ጀሚሩ። ኣብዚ እዋን እዚ ድማ ክሳብ ናይ 12 ክፍሊ ትምህርቲ ክበጽሕ ክኢሉ እዩ። ምስ ቤት ትምህርቲ ዋርሳይ ይከኣሎ ብምርድዳእ ድማ ንፈለማ ግዜ ሃገራዊ መልቀቂ ፈተና ኣብ ውሽጢ ቤት ትምህርቲ ኣውላ ክፍትኑ ክኢሎም። እዚ ቤት ትምህርቲ እዚ ካብዚ ዘለዎ ብዝለዓለ ናህሪ ክኸይድ እየ ዝደሊ። ምኽንያቱ ድሌት ጥራይ ዘይኮነ እቲ ውፅኢት ከዓ ኣረኣየና ስለ ዘሎ፣ ናብዚ ናይ ሃገራዊ መርመራ ንክንበፅሕ ዝሓገዘና ከዓ እቲ ተገዳስነት ናይ መምሃራንን ተገዳስነት ናይ ተምሃሮን ስለ ዝኾነ፣ ኣብዚ እዋን እዚ ከምዚ ንሪኦ ዘለና፣ እቶም 121 እቶም ኣብ ስሩዕ ኣካዳሚያዊ ዓመት ዝነበሩ ኮይኖም፣ እቶም 330 ዝኾኑ ከዓ ብዳግማይ ተፈተንቲ ተታሒዞም ዝፀንሑ፣ ኣብዚ ግንባርና ኣብ ዝተመደቡ ሃገራዊ ኣገልግሎት 31፣ 32 ዙርያ ዝበዝሑ፣ ምሳና 330 ዝኾኑ ተምሃሮ ኣብዚ ናይ ማትሪኩሌሽን ፈተና ተሳቲፎም ኣለዉ። ብኣጠቓላሊ 350 ተምሃራይ እዩ ተመዝጊቡ። ንሕና እቶም 121 ዝበልኩኻ፣ እቲኦም ከዓ ከባቢ 300 ገለ ንኾኑ። ህልው ግን 405 ተምሃሮ ኣለዉ። ካልእ ከባቢ 60 ዝኾኑ ብዝተፈላለዩ ምኽንያታት ኣቋሪፆም ኣለዉ። ድሌት ዘለዎ ሰብ ክሳብ መወዳእታ ሰዓት ሃረርትኡ ከይጎደለ እዩ ዝቕጽል። ስለዚ ድማ እዮም እዞም ተምሃሮ ኣብዚ ደረጃ በጺሖም። ነዚ ዕድል ክረኽቡ ድማ ብዙሕ መስዋእቲ እዮም ከፊሎም። Matric an fattano ano talle, wala yani, aha, heka, sagal fasle kun talle doshna, sagal, taman, ini kan ketama laman, ketama. ኣነ ካብ ታሽዓይ ክሳብ 12 ክፍሊ እየ ኣብዚ ተማሂረ። ንሕና ኣብዚ ግንባር ብጀካ ትምህርትን መጽናዕትን ካልእ ውራይ የብልናን። ከምዚ ንሕና ረኺብናዮ ዘለና ዕድል ንኻልኦት ክፍጠረሎም ተስፋ እገብር። እዚ ግንባር እዚ ወሲድዎ ዘሎ መሰረታዊ እዩ። ምኽንያቱ እዚ ዕድል እዚ ኣብ ትምህርቲ ሓጋዚ እዩ። ትምህርቲ ድማ ኣብ ዝኾነ ስራሕ ሓጋዚ እዩ። ብኸምዚ ድማ ኣብ ዘለኻዮ ደረጃ ልዕል ንኽትብል ይሕግዘካ። ማትሪክ ማእኸላይ ነይሩ እየ ዝብሎ። ናይ ማትሪክ ጉዳይ እንተዘይኮይኑ ንሕና ጽቡቕ ኢና ሰሪሕና። ብሓይሊ ረቢ ድማ ክንዕወት እምነ። ምንቲ ያደገ ዕልሚ ሰንኩ ሕውቲ፣ ኣኪ ደረጃ ጋንታ ወሳ፣ ኣኪ ሸቁልለ ጋንታ ሓቶ፣ እመን ምደገ ወደ ኣማና። ካዶ ማትሪክ ታለ ርሽናንኮ ካፈረጋ፣ ናኑ ምዐት ትላብሽነ። ማትሪክ እደ፣ ናኑ ኸዱ ተይ ማማይ መደና መኖ፣ ላኪን ማትሪክ ማእከላይ ይነ፣ ንኒ መቕደራለ ታከም ኣብኒነ ኖ፣ የሊለል ናስር ናይ ሓው ረጀል ረማና። ማትሪክ ኣብ ህይወቶም ብዙሕ እዩ ዘገድሶም። ከም ነጥበ መቐይሮ ናይ ህይወቶም እዮም ዝርእይዎ። ኣብ ህይወቶም እውን ዳግማይ ከም ዝተወልዱ ገይሮም እዮም ዝሓስቡ። ምኽንያቱ በዚ እንተሓሊፎም እዮም ህይወቶም፣ ህይወት ስድሮም ከምኡውን ሃገሮም ክቕይሩ ዝኽእሉ። شوية نقطة ذاته مرة كبيرة خلوك ማለት ኣለውሉ። ኣኽር ነባኸትኒ ለሮኻ ንከይነት ፈርሃትኒ ልጋ ማትሪክ ሰባህ ዳከን ማትሪክ፣ መምሃራን ማነ ተር ያኽልጥ። ብናተይ ርእይቶ ማትሪክ ካብ ሓደ ደረጃ ናብ ካልእ ዝለዓለ ደረጃ እትሰጋገረሉ መድረኽ እየ ዝብሎ። ካልኣይ ግዜ ከም ዝተወለድኩ ገይረ እየ ዝሪኦ። በዚ እምበኣር ካልእ ዝለዓለ ደረጃ ይጽበየኒ ስለ ዘሎ፣ ሕጂ እውን ክዕወት ተስፋ እገብር። ፕሪቴስት ኢንሳወት ልንተርጋፍ ንትክነት፣ እን ግብሪስ ከደም ንኾነሉ፣ ቋል ንኾነሉ፣ እን መዓመት ቋል ድውልን ማትሪክ ጃብ፣ ማትሪክ ስኒዮ ይነቀጠን ንኹን ማለት ግን። ውረድ ማኒ ትግደለም ነወሉ፣ እን ቱና ካግን፣ እን እስካንትሮል ካግን ከደም ናሁን ግረ ኒዳብ ከደም ነርጎን ሆየ ቋል ነወሉ፣ ቋል ነወሉ ማለት ግን። ናን መራ ምድላዋትና ተማምሩ። ማትሪክ ተማም ዓለ ግሊ በለቀ ድራና ሓለፍኩ ይኒ። ማትሪክ ጽቡቕ ነይሩ። ንሕና ማትሪክ ካብ መጀመርታ ክሳብ መወዳእታ ጽቡቕ ምድላዋት ኢና ጌርና። ብወገን መምሃራንናን ኣለይትናን ዘድሊ ሓገዝን ምትብባዕን ስለ ዝተገብረልና፣ ዝኣክል ተዳሊና እየ ዝብል። ሓደ ድውላ ዘበጥዓና፣ ወላ ሓተ ድውላ ዘበጥዓና ሽክል ኩሉ ተማም ካለ። መርመራ ማትሪክ ብዙሕ ምድላዋት እዩ ዝሓትት። በዚ ድማ ብሓለፍቶምን ኣለይቶምን ጽዑቕ ሓገዛት ተገይሩሎም። ካብ ቤት ትምህርቲ ዋርሳይ ይከኣሎ ናይ ፕሪቴስትን ሞዴልን ከምኡውን ዝሓለፈ ፈተና ማትሪክ ይመጾም ብምንባሩ ዝኣክል እዮም ተዳልዮም። ማትሪክ ኣወል ያኒ ሓባይ ናሳ። ማትሪክ መጀመርታ መሰረትካ ብመምህርካ ስለ ዝኾነ፣ ውጽኢቱ ድማ ኣብኡ እዩ ዝምርኮስ። መምሃራንና ከምቶም ኣብ ዋርሳይ ይከኣሎ ዘለዉ ተምሃሮ ሞዴል ንኽንከውን ጽዒሮምልና ስለ ዝኾኑ፣ ጽቡቕ ነይሩ እየ ዝብል ብወገነይ። ማትሪክ ተብሂን ነው ደረጃት ከታካይ። እኹል ምድላው ዝገበረን ርእሰ ተኣማንነት ዘለዎን ሰብ ብዙሕ እዩ ዝጽበ። ካብ ፈተና ማትሪክ ከምቲ ምድላዋቶም ብርክት ዝበለ ነጥቢ እዮም ዝጽበዩ። ብልዑል ነጥቢ ናብ ኮሌጅ ክጽንበሩ እዩ ዝዓበየ ሕልሞም። ማትሪክ ላዝም ይጸበል፣ ያኒ ነቀድና ብዛፎ ገለ ድረስ ላዝም ባላት ለግዲ በለካ ይቀድር ታይም ሰበት ላኪ ምስል። ከምቲ ዝገበርናዮ ጻዕሪ፣ ማትሪክ እኹል ነጥቢ ብምምጻእ ክሓልፍ እየ ዝብል እምነት ኣለኒ። ምስለ ሸቀ ኮንደ ወገርካ ወምስለ ጅሁድ ለዓለግ እንደረ፣ ኣዘ ብዛብ ክለ ግዲ በል ይቀድር፣ ላኪን ኣነ ላዝም ጸበር ምስላ ለይብደ ክበለት ነቀዳት ግናብዚ ተኔ ነቀድ ናብጣ ክመሓልፍ ጸብረ ብየ በለት። እዞም ኣባላት ሓይልታት ምክልኻል፣ እዚ ዕድል ነቲ ከም ማይ ጸሚኦሞ ዝነበሩ ትምህርቲ መርወዪ እዩ ኮይንዎም። ተሃኖም ከውጽኡ ድማ እዮም ተራእዮም። ኣብ ህይወቶም ዓቢ ሓላፍነት ከም ዘሰክሞም እውን ኣይሓብኡን። እዩ፣ መስከረ ክፍለ ሰራዊት በሪተመ ኣርሕኩ ወበሪቶ ህሩቤ። ማትሪክ ምፍታነይ ሓደ ዓቢ ዝላ እዩ። እዚ ኸኣ ንበይነይ ዝበጻሕክዎ ደረጃ ኣይኮነን። ኣጆኻ ዝብሉ ብጾት ኣብ ጎነይ ነይሮም እዮም። ስለቲ ዕዙዝ ምትብባዖም ብዓወት ከም ዝወጽእ ጥርጥር የብለይን። ጌሪ ሚካድዮ ኣብ በርናምጅኪ ሶሪስ ዋህያን ሓግድዮ ከለካይ ኣልናን ብሓዮ ከለካይ ኣኑ ፈድሃኒ ምችዮ ልህታኒ።